ሰላም ጥዕና ሃበልና ኩራት ተኸታተልቲ ሎሚ ቴሌቪዥን ሎሚ ዝሓረናዮም ዜናታት ዳሃይሎሚ ሒዝናልኩም ቀሪብና ኣለና ላይክ ሳብስክራይብን ሼርን እናገበርኩም ንኽትከታተሉና ብምዕዳም ሕዚ ናብ ዝርዝሮም ክንሰግር عباي بريطانيا نيجر متكلي تجادل تتجراي زوعل 16 مليون باوند حاجز كم تجبر قالات يام عباي بريطانيا إثيوبيا إسران كلتنا 9 مليون باوند دقف كم تجبر زفلتت كوينام تابزي تي 16 مليون باوند نسا عن حموش تنشح تجادل تتجراي إجرين متكال زوعلي لعلام منستر قدات أفريقيا عباي بريطانيا لو معلا وهم زجورم اتي دقف أو إثيوبيا عودة مانفاكتشرين نمقولات نهوت شوعات تشح دق أنستيو سرحتنياتات نممحاش نقد وضع إثيوبيا بعسرة مئتاوين نمعباين كم زخانة قليصلهم زي كم زيلون كله بمنستر قدات أفريقيا عباي بريطانيا مستر لورد كولينز زمرح قجل أمرار ها إمباسي إنجليزا وإثيوبيا أب تجراي عودة تكايدهم اتيلوخ مس بريزيدنت جيزاو من محدار تجراي أي تجيتاتشو ردا زتزكايد خوينم أما قلس عكاري زركو تمازول تون رئيتو هايللهم هريو علي سلام بريتوريا ناب تجراي الأخواتن بتدقاقامي كابزل إخاز الله حقرات أوروبا عباي بريطانيا بقدام نتصراح يخون بر زي دبلوماسيا وركب نتي أب كرف حنا برازي نبر نزل حزب تجراي انت يرو حامس يلو زبلجن حزون بوزحات زلعلو وحطيم فلالاي مرحة حوحات ناتقاد دابس خدو لزول اوان دكتور دبرتسيان قبل ميكائيل بس قدماي منستر أبي أحمد أب أديس أبا يزاتو يخون زلوز وص مرداتات يملكتهم مخنياتو دما قبعي أكايد زبل حيل حوحات أبز حلفة زتصدقو حدش كابينه بقدماي منستر أبي نمصداق كم زخونة تفريط اللهم بريزيدنت جيزاو من محدار تجراي أي تجيتاتشو رداقن تمالي نبي بي سي فوكس اون أفريكا بزهوق على محتات بدكتور دبرتسيان زمرح حيل حوحات سلطان زدل انتو خوينم نمنجست فيدرال يحتت موالهم زذكريهم كاب خلت تكمتي كلت شن 17 عام تمرت جميرو سلسته معلتق كاير تتليمو زناوره وعلى تجراي نزي توسنه غزي 5 تناوحه تجليصهم حبرت سيفيك محبراتن بيزنسن تجراي وعلى تجراي بزبل تيمام نخلت تكمتي تصويع زناوره مدرخ نزي توسنه غزي 5 تناوحم اتي حبرت افريط اللهم እቲ መድረኽ ዝተሰረዘ ዘሎ ምኽንያት ድማ ኣብ ምቅጻል ዘሎ ፖለቲካ ትግራይ ምዃኑ ኣብ ባጥዑም በርሀ ኣፍሊጦም እዮም ምክንያቱ ከዓ እቲ ኣብ ምቅጽጻልን ዘሎ ናይ ፖለቲካ ጉዳይ እዩ እቲ ክካየድ ተሓሲቡ ዝነበረ ዋዕላ ወድዓዊ ጸገማት ትግራይ ንምምካር እዩ ነይሩ ዝበሉ ኣምባሳደር ወንድሙ ኣሳምነው ትግራይ ብመራሕታ ትሕቆን እያ ዘላ ኢሎም ከምቲ ዝረአ ኣሎ ትግራይ ብመራሕታ ትሕቆን ላ እያ እዚሲ ስቑና ክንሪኦ ንኽእልን እሞ ኩሉ መራሒ ማሕበረሰብ ናይ ቢዝነስ ናይ civic society ናይ ሰራዊት ናይ ፖለቲካ ፓርቲታት ሁሉም ተኣኪቦም ሲ ኩነታት ናስንምከረሉ ምናልባሽ እንቶም ፖለቲካዊ መራሕቲ እውን ንሓግዞም ትግራይ ኣብዚ ሕዚ እዋን ዘይተፈትሑ ጉዳያት ኣለዋ ዝብሉ ኣምባሳደር ወንድሙ 350 ትግራዋይ ዝሳተፈሉ መድረኽ ብምፍጣር ብምክክር ንምፍታሕ ዝዓለመ ከም ዝነበረ እውን ገሊፆም ይኹን እምበር ከምዚ ዝበሉ ዓበይቲ ጉዳያት ንክትመክር ዝተረጋግዐ መንፈስን ምትእምማንን የድሊ እዩ ዝበሉ ኣምባሳደር ወንድሙ እቲ ሕዚ ተፈጢሩ ዘሎ ፀገም ግን ተረጋጊዕካ ንምዝታይ ዝዕድም ኣይኮነን ነቲ ፀገም ዘጋድድ ከይኸውን ድማ እቲ መድረኽ ንክናዋሕ ከም ዝተገበረ ገሊፆም መራሕቲ ግብፂ ኤርትራን ሶማልያን ንፈለማ እዋን ዝተባሃለሉ ርክብ ኣብ ኣስመራ ተረኺቦም መራሕቲ ሶማልያን ግብፅን ኣብ ኤርትራ ዑደት የካይደሎም ትማሊ 29 መስከረም 2017 ዓመተ ምህረት ፕሬዝዳንት ሶማልያ ሓሰን ሼክ መሐሙድ ናብ ኣስመራ ብምቕናዕ ምስ ፕሬዝዳንት ኤርትራ ኢሳያስ ኣፈወርቂ ኣብ ክልተኣዊ ኣህጉራውን ዓለምለኻውን ጉዳያት ከም ዝዘተዩ ሚኒስትር ሓበሬታ ሃገር ኣይተ የማነ ገብረ መስቀል ገሊፆም እዮም እዚ ከምዚ ኢሉ እንከሎ ፕሬዝዳንት ግብፂ ዓብዱልፈታሕ አልሲሲ ሎሚ ናብ ኣስመራ ከም ዘምርሑ ተፈሊጦሎም ፕሬዝዳንት ግብፂ ኣብ ኤርትራ ዑደት እንትገብሩ እዚ ንፈለማ እዋን እዩ ግብፂ ብደረጃ ድሕንነትን ወተሃደራዊ መራሕያን ኣብ ኣስመራ ዑደት ገይራ ምንባራ ግን ዝዝከር እዩ
ፕረዚደንት ሓሰን ሼክ መሐሙድ ዳግም መራሒ ሶማልያ ካብ ዝኾኑ ውሽጢ 2 ዓመትን መንፈቕን ኣብ ኣስመራ ዝገብርዎ ዑደት ንሸውዓይ ግዜ ምዃኑ መረዳእታታት የመልክቱ። ቅድሚ ኩናት ትግራይ መራሕቲ ሶማልያ ኢትዮጵያን ኤርትራን ስልሳዊ ግንባር ፈጢሮም ምንባሮም ዝዝከር እዩ። ሕዚ ድማ ኤርትራን ሶማልያን ንኢትዮጵያ ካብቲ ጉጅላ ኣግሊለን ብግብፂ ተኪአን ኣይርከባን። ሰለስቲኦም መራሕቲ ሎሚ ኣብ ኣስመራ ተራኺቦም ኣብ ጉዳይ ጸጥታ ቅርኒ ኣፍሪካ ብፍላይ ድማ ጉዳይ ሶማልያ ከም ዝዝትዩ ዝግመት ኮይኑ ዘሕልፍዎም ውሳነታት ንረብሓ ኢትዮጵያ ዝጻውኡ ከም ዝኾኑ ግና ንምግማቱ ዘጸግም ኣይኮነን። ኣብ ዝሓለፈ ወርሒ ሓላፊ ግልጋሎት ድሕነት ግብፂ ኣባስ ካማንን ሚኒስትር ጉዳያት ወጻኢ ባድር ዓብድላቲን ናብ ኣስመራ ብምምራሕ ምስ ፕረዚደንት ኢሳያስ ኣፈወርቂ ምዝታዮም ዝዝከር እዩ። ሚኒስትራት ጉዳያት ወጻኢ ሰለስቲአን ሃገራት ድማ ኣብ ኒውዮርክ ኣብ ዝተሳለጠ ዋዕላ ውድብ ሕቡራት ሃገራት ተራኺቦም ነይሮም እዮም። ኢትዮጵያ ኣብ ዝሓለፈ ወርሒ ጥሪ 2016 ዓመተ ምህረት በሪ ባሕሪ ንምርካብ ንባዕላ ከም ነፃ ሃገር ምስ እትቆፅር ነገር ግና ዓለም ለኸ ኣፍልጦ ምስ ዘይረኸበት ሶማሊላንድ ስምምዕ ምፍጻማ ስዒቡ ሶማልያ ምስ ኤርትራ ግብፅን ካልኦት ሃገራትን ዲፕሎማስያዊ ምሕዝነት ብምፍጣር ኣንጻር ኢትዮጵያ ዘቕንዑ ምንቅስቓሳት እናገበረት ትርከብ። ኢትዮጵያ ምስ ሶማሊላንድ ዝፈጸመቶ ውዕሊ ኣብ ውሽጢ ሓደ ወርሒ ንክትስርዝ ዕድል ከም ዝሃበታ ድማ ሶማልያ ብሚኒስተር ድሕንነት ኣቢላ ኣብዚ ሰሙን ኣጠንቂቓ እያ። ቅድሚ 4 ዓመታት ዝነበረ ርክብ ኢትዮጵያ ኤርትራን ሶማልያን ንኩናት ትግራይ ወሊዱ እዚ ካብ ቀረባ እዋን እናማዕበለ ዝመጽእ ዘሎ ርክብ መራሕቲ ኤርትራ ሶማልያን ግብፅን ከም እንታይ ክወልድ ይኽእል ዝብል ሕቶም ብዙሓት ኮይኑ ይርከብ። ምስ ሰራዊት ሱዳን ውግእ ዘካይድ ዘሎ ሓይሊ ውሃቢ ደገፍ ንተጋሩ ሓዊሱ ዜጋታት ኤርትራ ኣዘርባይጃንን ዩክሬንን ይወግእን ኣለዎ ክብል ከሲሱ። ምስ ሰራዊት ሱዳን ዝዋጋእ ዘሎ ሓይሊ ውሃቢ ደገፍ ሓይሊ ኣየር ግብፂ እውን መጥቃዕቲ ፈጺሙለይ ክብል ከሲሱ ኣሎ። ሰራዊት ሱዳን ንዋና ከተማ ካርቱም ንምቁፅጻር ኣብ ዝጀመሮ ወፍሪ ግብፂ ትሕግዘላ ዝበሉ ኣዛዚ እቲ ሓይሊ ውሃቢ ደገፍ ጀነራል መሐመድ ዳጋሎም ግብፂ ካብ መጥቃዕቲ ኣየር ብተወሳኺ ኣፅዋርን ስልጠና ሓይሊ ሰብን ትህብ ከም ዘላ እውን ገሊፆም። ግብፂ ፍቃድ ኣሜሪካ ከይረኸበት ኣብ ልዕለይ ደብዳብ ኣይፈጸመትን ዝበሉ ዳጋሎም ኣብቲ ውግእ ተወለድቲ ትግራይ ኤርትራ ኣዘርባይጃንን ዩክሬንን ብመልክዕ ቁጻር ኢራን ድማ ስሩዕ ሰራዊታን ንሰራዊት ሱዳን ወጊዶም ይወግእን ኣለዎ ክብሉ ከሲሶም። ነዚ ስዒቡ ድማ ኣብ ሱዳን ዝርከቡ ተፈናቐልቲ ተጋሩ ኣብ ስግኣት ከም ዝወደቑ እዩ ዝግለጽ ዘሎ። ቅድሚ ሕዚ እውን ተመሳሳሊ ወረ ተነዚሑ ተጋሩ ብስግኣት ካብ ግዝያዊ መዕቀዊ ወፂኦም ናብ ግብፅን ሊብያን ንክስደዱ ምክንያት ኮይኑ እዩ። ይኹን እምበር ሚኒስተር ጉዳያት ወጻኢ ግብፂ ኣብ ጉዳይ ሕድሕድ ኩናት ሱዳን ዝኾነ ዓይነት ተሳትፎ የብለን ክብል ነፂብዎ ኣሎ። እቲ ብመሐመድ ዳጋሎ ዝቐረበ ክሲ ብዘይሻራዊ ኣካል ክጻረ ከም ዘለዎ እውን እያ ግብፂ ትገልጽ። ሱዳን ካብ ዝርከባ 18 ግዝኣታት ልዕሊ ፍርቂ ኣብ ትሕቲ ቁፅሩ ገይሩ ዝርከብ ብመሐመድ ዳጋሎ ዝምራሕ ሓይሊ ኣብዚ ቀረባ እዋን ብሰራዊት ሱዳን ብዝተኸፈተሉ ሰፊሕ መጥቃዕቲ ኣብ ከባቢ ከተማ ካርቱም ካብ ዝርከባ ግዝኣታት ሲናርን ጀበል ሞያን ካብ ዝተባሃላ ስትራቴጂክ ቦታታት ከም ዘንሰሓበ ጸብጻባት የመልክቱ። ኣብ ሱዳን 18 ኣዋርሒ ዝቆፀረ ሕድሕድ ኩናት ብዙሓት ንጹሃት ሰባት ንሞት ንጉድኣት ኣካልን ንምምዝባልን ከም ዝተሳጥሑን መረዳእታ ውድብ ሕቡራት መንግስታት የረድእ። ክቡራትን ክቡራንን ክትከታተልዎ ዝጸናሕኩም ዜናታት ዳሃይሎም እዩ። ስለ ዝተከታተልኩምና ብምስጋን ኣብዚ ክንፍለየኩም ሰላም ድሓን ኩኑ።